ሻሎም ቤተሰብ እግዚኣብሔር ኣምላኽ፣ ከመይ ጸኒሕኩም? ሎሚ ድማ እንደገና ንህይወት ዝኸውን ቃል ሒዝና ብንግሆ መጺና ኣለና። እዚ ቃል ፕሊስ ንጎ ንጎ እንዳኣተኹም ክትሰምዕዎ ንኩልኩም ክላበወኩም እደሊ። እንተ ደኣ ከየቋረጽኩም ኣንጊህኩም ትሰምዑ እንተ ደኣ ኾንኩም፣ ኣብ ህይወትኩም ዝረአ ለውጢ፣ ክብሪ፣ በረኸት ክትርእይሉ ኢኹም። ምኽንያቱ ብናይ መንፈስ ቅዱስ መሪሕነት ስለ ንገብሮ ዘለና፣ ብግቡእ ተተጠቂምኩምሉ፣ እሱ ኸኣ ክጠቕመኩም እዩ። ጎይታ ይባረኽ። ሎሚ እንካፈሎ ቃል ብዘይ መንፈስ ቅዱስ ኣብ ሓቂ ኣይንመላለስን ኢና ዝብል እዩ። ብዘይ መንፈስ ቅዱስ ኣብ ሓቂ ኣይንመላለስን ኢና። እንታይ ማለት እዩ? ኣብ ሓቂ ኣይንመላለስን ኢና። ሓቂ ኸ እንታይ ማለት እዩ? ርኢኹም ብሩኻት፣ ብዙሕ ጽቡቕ ነገር ክትገብሩ ትኽእሉ ኢኹም፣ ግን ኣብ ሓቂ ምምልላስ ማለት ኣብቲ እግዚኣብሔር ኣምላኽ ዝመደበልካ ርእስኻ ኣብኡ ምርካብ ማለት እዩ። ርኢኹም፣ ብትኽክል ንኣምላኽ ኣብ ሓቂ ነቢርካ ትበሃል፣ ከም ድላይካን ብዝደለኻዮን ስለ ዝኸድካ ወይ ብዙሕ ጽቡቕ ነገር ስለ ዝገበርካ ኣይኮነን። ኖ፣ ኖ፣ ኖ። እሱ ብዘይበለካ ኸድካ ብዙሕ ጽቡቕ ነገር እንተገበርካ ንኣምላኽ ጌና ዘየድማዕካ ሰብ ኢኻ። ምኽንያቱ ንኣምላኽ ዘድማዕካ ሰብ ኢኻ ክትበሃል እንተ ደኣ ኾንካ፣ ድምፁ እንዳተኸተልካ ኣብቲ እሱ ዝመደበልካ ስፍራ ትርከብ እንተ ደኣ ኾንካ፣ በቲ እሱ ዝሓንጸጸልካ ጎደና ትኸይድ እንተ ደኣ ኾንካ፣ ካብቲ እሱ ዝመደቦ ወጻኢ ተዓዊተ ትብሎ ዓወታት ብምሉኡ ንዓኻ እዩ ዓወት፣ ንዓኺ እዩ ዓወት ደኣ እምበር ንኣምላኽ ግን ዕዉት ሰብ ኣይኮንካን። ስለዚ ብትኽክል ነቲ ዝተፈጠርካሉ ዕላማ ክሳብ ክትነብር ዘይከኣልካ፣ ብትኽክል ኣብ ሓቂ ኣይትነብርን ኣለኻ። ስለዚ ኣብ ሓቂ ንኽንነብር ብትኽክል ክረድአና ዝኽእል ናይ ሓቂ መንፈስ ተባሂሉ ተጸዊዑ ዘሎ መንፈስ ቅዱስ ጥራሕ እዩ። ይሲ ከምቲ እግዚኣብሔር ኣብ ልቡ ንዓኺ ዝመደቦ፣ ከምቲ ኣምላኽ ኣብ ልቡ ንዓኻ ዝመደቦ፣ ንርእስኻስ ኣብቲ ነገር እቲ ክትረኽባ ዝሕግዘካ እቲ ንልቢ ኣምላኽ ድምርምር መንፈስ ቅዱስ እዩ። መጽሓፍ ቅዱስ ከምዚ ኢሉ ዮሃንስ 16:13፣ "እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሐኩም እዩ።" ርኢኹም፣ ሓደ እቲ መንፈስ መንፈስ ሓቂ ኢልዎ፣ ካልኣይ እዚ መንፈስ ሓቂ እዚ ምስ መጸ ኢሉ ናብ ኩሉ ሓቂ ሲ ክመርሐኩም እዩ፣ ነቲ ዝመጽእ ኸኣ ከፍልጠኩም እዩ። ኣየናይ እቲ ዝመጽእ? እቲ ዝመጽእ ስሌኻ ተጻሒፉ ዘሎ ጽሑፍ፣ እቲ ዝመጽእ ስሌኻ ኣብ ልቢ ኣምላኽ ዘሎ ሓሳብ ንዕኡስ ከፍልጠካ እዩ። ንምንታይ? መታን ንዕኡ ክትነብሪ ክትዳለው እዩ። መታን ንዕኡ ክትነብር ክትዳለው ክረድአካ፣ መጀመርታ ኣብ ቅድሜኻ እግዚኣብሔር እንታይ መዲቡሎ የርእየካ። ንዕኡ ምስ ረኣየካ ድማ ናብኡ ንኽትበጽሕ ይሕግዘካ፣ ይረድአካ፣ ይድግፈካ። ምኽንያቱ እዚ መንፈስ እዚ ናይ እግዚኣብሔር ልቢ መዓሙቕ ዝምርምር መንፈስ እዩ። ስለዚ ነቲ ካብ ኣምላኽ ዝኾነልካ፣ ነቲ ካብ ኣምላኽ ዝተመደበልኪ ንዕኡ ንኽትፈልጢ እንኮ ክረድአኪ ዝኽእል መንፈስ ኣምላኽ ጥራሕ እዩ። ስለዚ መጽሓፍ ቅዱስ ቀዳማይ ቆሮንጦስ ምዕራፍ 2 ጥቕሲ 11፣ "እቲ ኣብኡ ዘሎ መንፈስ እንተዘይኮይኑ ኣብ ሰብ ዘሎ ነገር ዝፈልጥ ከ እንታዋይ ሰብ እዩ? ከምኡ እውን መንፈስ ኣምላኽ እንተዘይኮይኑሲ ነቲ ኣብ ኣምላኽ ዘሎ ሓደ እኳ ዘይፈልጦ የልቦን። ንሕና ግና እቲ ብኣምላኽ እተዋህበና ምእንቲ ክንፈልጥሲ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን" ይብል። ርኢኹም ብሩኻት፣ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። ንምንታይ? መታን ነቲ ካብ ኣምላኽ ዝኾነን ዝተዋህበናን ክንፈልጦ። ስለዚ ብሩኻት ኣስተውዕሉ። ብትኽክል ኣምላኽ ኣብ ዝመደበልኩም ክትነብሩ ናይ ብሓቂ ትደልዩ እንተኾንኩም፣ ብትኽክል እግዚኣብሔር ኣምላኽ ንዝፈጠረኪ ዕላማ ክትነብሪ ትደልዩ እንተ ደኣ ኾንኪ፣ ናይ ግድን ነቲ ካብ ኣምላኽ ዝመጸ መንፈስ ኣምላኽ ንዕኡ ክትክተሊ ከድልየኪ እዩ። ብዙሓት ክርስትያናት ሽግርና ነቲ መንፈስ ምኽታል ስለ ዘይንላመድ እዩ። ብዙሓት ክርስትያናት ጸገምና ንመንፈስ ቅዱስ ምስዓብ ንህይወትና ስለ ዘየሰልጠናያ እዩ። ዳትስ ዋይ ዓበይቲ ክንከውን እንዳተገበአና ንኣሽቱ ኮይና ንውድእ። ዕዉታት ክንከውን እንዳተገበአና ደይዕዉታት ኮይና ንውድእ። ኣብ ካልእ ስፍራ ክንርከብ እንዳተገበአና ኣብ ደይተባሃልናዮ ስፍራ ንርከብ። ኣምላኽ ኢንጂነር ክትከውን ተመዲቡልካ፣ ቢዝነስማን ክትከውን ኣየድልየካን እዩ። ይሲ እግዚኣብሔር እንተ ደኣ ቢዝነስማን ክትከውን እንተ ደኣ ንዓኻ መዲቡልካ ኣሎ ኮይኑ፣ ካልእ ዓይነት ዓውዲ ሒዝካ ክትዓብብዎ ኣየድልየካን እዩ። ብኻልእ ኣዘራርባ እንታይ እየ ከረድአኩም ደልየኹም ዝብለኩም ዘለኹም፣ ኩሉን ብኩሉን ክትዓብዩ ፍቓድ ኣምላኽ እንድዩ፣ ግን ሓደ ስእሊ እየ ከትሕዘኩም ደልየ። ንሓደ ሰብ እግዚኣብሔር ኣምላኽ ብቢዝነስ ክዓቢ እንተ ደኣ ሓንጺጹሉ ኣሎ ኮይኑ፣ እዚ ሰብ ግን ነቲ ናይ ቢዝነስ ዓለም ገዲፉ እንተ ደኣ ኣብ ካልእ ዓውዲ ብኡ ክዓቢ እንተ ደኣ ጀሚሩ፣ ኦሬዲ ነቲ ኣምላኽ ንህይወቱ ዘዳለወሉ ነገራት ሚስ ገይርዎ ኣሎ፣ ስሒትዎ ኣሎ። ስለዚ ኣምላኽ ክርእዮ ከሎ እንታይ እዩ ዝብሎ? ነቲ ዝመደብኩልካ ኣይነበርካን እዩ ዝብሎ። ብኻልእ ኣዘራርባ ብልክዕ ነቲ እግዚኣብሔር ዝመደበልኪ ብልክዕ ንዕኡ ነቢርኪ ተዓዊትኪ ንእግዚኣብሔር ኣኽቢርኪ ክትሓልፊ ትደልዪ እንተ ደኣ ኾንኪ፣ ነቲ መንፈስ ኣባኺ ዘሎ ጽን በልዮ። ንሱ ክረድአኪ እዩ። ንስኹም ብሉጻትን ክቡራትን ኢኹም። ሻሎም።